أشحات قرشي كفيلة مستقبل كوا نودي لا كم زمزت اتودد ما سعود مسأتوت كم استتحزة بزي كودما أو سعودي كتسرح كم زي تدلي عدا تتحيزة عدايك كفلت كتكيد كم تدلي سلامتا أي رصعخون فتوات خطاتلتين كعب سلام متأخون لما عاد حيزلكم زمهت أخو مدب انتاي تمخرون الزبل ناي حانتي بتعمل زحزن زانتا أي حيزلكم مزي أنا كم تدخل جيزي زانتا أمبيوم سود أخو حسابي ككافلاية نسخاتكم وانت قديسكم زانتا أسامعكم سود أخو حسابكم من مخرجهم أو كومنت نختصفر لا أقدمه بتحتنا كلا بوكم فاتو نبزنا إذا حفتنا زانتا قبلكم سنة مكتسال زانتا كم زي زبل سلام أب حفتي كل جزء أي زكاتات لكي أنا ورزج أن نزلو زي كافلكمو كابخن كاب تخاتات الدغن مخر زي ركب إله أن بأي إز يمثل قد مشوعات تورح الزخول حنت قوال حاوبي يقبل الكي كابو كتمز غلا نيمن ولدا كفيلهم الله نيراغونا نابوش تمأتوله أنا كفيل الله تغلال دمع شو أنت شحري الكوين كابو اتغلع بسلام تأتو نبع عليه كابو سرح سديدية أبقى لي معلتها دمع حافتغو السدي إنا بخيت أبياتنا يقولوني كابو أنا لا مجمريا سلازخونا يلا نبقى لإسرح يسد ودياو دويلم حافتغو السدي انتا كوين كزيت سرح انت بلنا يخع يحمن اللي أيو تبل إجازة أوصية يمرمرامو من محمام يبلان يبلو كاوله إجازة توصخلات عيت تخون تسحيق تجاوت سرح كتكيد كلا ناب شرطة سدد النمبر سرح يدلن تبلني أبي مودات هيبلون مريمن شوعة تورحمولو تعيدك أستك إسا أي فلتن أب حفتي كزدت حش نابلكو عسرت حموش تزخون سرح عند عربي سدا قليل سرح إنها مرزكو كن أب كله وي أب كالاي وي أب سالساي معالت إيان زي سدا أتتساقم دما أي سرحن برخافيتك خيدية إيه تبلن نساتن كعة إنا فرحة كي تمرلق وسدية يبلني أبي بك أحرر يلا أبسدت كايلة انكت كي أغل النس إزي أتوسيخاتني إنا حازز دار هو بقى أنا الدخيمة شوعات تورحمولو حيلي جنزبي منم كتصاورا سلازي كالكو جنزبي بخامي كملس يخل أبي أنا أتجنزب سريح خدو أيتمس أيون زبل النسب بطعمي يزنادد أبي بقى ገንዘቡ ይትረፈን ኸይብል ከመይ ገይረ ተወሳኺ ጭንቀት ክሞት ኢለ ካብኡ ለኣብ ሓፍተይ ኣነ ሱቕ ኢለ ገርህ ኮይነ እየ እምበር ማርያምን ካብ ኣሕዋታ ይኹን ካብ ስድራ ኣነ ተዝኸውን ነይረ ክፈሉለይ ተዝብሎም ርብዒ ኣይምኸፈሉለይን እና ብዕራብ ክንደይ ገንዘብ ተጠሊመ ንዕኡ ክረስዕ እናፀዓርኩስ ብዙይ ከዓ እዚኣ ተወሲኻትኒ ኣቢየ በቃ ክፀሮ ከቢድ እንዋ ሓዲ እበልኒ ማለተይ ስድራ ካብ ዘምፃኹም ኣብፂኹም ሃቡን እንተበልክዎ ምስ ኖርማል ድዩ እታ ቆልዓ ድማ ሹርጣት ሒዘ ክሰዳ ደልየ ካብኡ ለ ምትሓዛ ኣይተርፈን ምኽንያቱ በዓላ ናብኦም እያ ትጎይ ኣብዚ ሕልኪ ኣቤ ሓፍተይ ፅሑፍ ለ ብዙሕ ኣይክእልንዋ ባዕልኺ ኣስተኻኽልዮ ይቅርታ ኣቤ ዝብል እዩ እዚ ኣብዚ ፅሑፍ ዘሎ ዛንታኣ እዚ ከም ዝትርእይዎ ዘለኹም ብሪከርድ እንደገና ዝወስኸትለይ ኣነ እውን ሓቲተ ዝዕለልክዋ ብጣዕሚ ሓሪቐ ዝሪከርዳ ምስ ሰማዕኹ ብጣዕሚ እውን ሕዚናትኒ ብጣዕሚ እውን ሓሪቐ ሓደ ዝሕረቐኒ ነገር كم سمعكم وصي حامي ما خيتخون إلا عسرت حمشت زأكل دعارب شوعات ورحمولو بقى زلو قليل سراح زلو قليل زبالة زلو صبو سراح بقى أنا حتى تناسددتا كاب عسرت حمشت يجزاخت وصخلاسي حامي ما خيتخون كم زي حامي ما تبلع زين عرات ون حامي ما تبلن حامي ما خيتخون إلا سي ما عتش حات كفيلة إيه أمر ميراتا بدحريو نتايات بحيلة بدحريو شرطة ذات حزايات دلي نعرات ون كت حزايات دلي وصيا هادي ما خيداون كتحزوا يا تدلي كل نجر جرا مسخع مسأبيا نزياونة حزني لا مسخع مسأبيا انتي دي تجبر نحنتي زخونة كوالس بمشتر تايلاتا كم زري كردا خابز ترجع هوس نخت حاورا نخت حزام مالتيو أنا سي أفكار لني من تو إلي ناو سعود مسيان برك سرح غير إلي كون مسي مريم من أو زري كردا زلو مالتيو زبالتني من تو إلي مسيان يرا أنا سعود مسمت أخو عنو سلسة حازة أنا أو سعودي كسرح يدلن بقى أنا وانت تحيزة عد خيل يزدلي نسو زي ولو سعودي أيدليون نسو سلزولي يمت ينيرة أيدلني لا كمز مثلا خمزي أبزري كردس تردأ هو نخت تحاورا مالتيو إلا تزاري واتد حرزا والعخاء نخمزي لا كويا مت ينيرس كمزي لا ثنيلا كله نقرانا يزي أسلة فلت مشتركة فيلاتا نزي أخعا جنزبي كانت ولتا أتحزن نسلة ولا بعلخت فلت كما غيريات من السلا بعل ختفلت تبلني بقى انا لعل عقمي كابز خونا النجر بعل ختفلت يا تبلني طرحت حزني اي سرحني يا تبلني بخبر كواسي اي تمل سلين
ካብኡ ከዓ ዝሓፍትና ኣብ ሓዘን እያ ዘላ ኣነ ኣብ ሓዘን ኣለኹ ገንዘበይ ከዓ ተጠሊመ ንዕኡ ክርስዕና ጻዓርኩ እተን 8000 ሲ ከመይ ገይረ መስዋዕት ከፊለ ከም ዘምጻኽወን ኣነ እየ ዝፈልጥ ተትሓምም ነይራ ጥዕና ኣይዓቢ ህይወታይ ዓቢ ኢለ ክሰዳ ነይረ በቃ ካብ ገንዘብስ ልዕሊ ህይወታስ ገንዘብ ኣይ መቀደምኩ ነይረ ህይወታ ከቀድም ነይረ እዚኣ ግን ከምኡ ኢላ ከም ዝመጸት እውን ኣመርሚረያ እውን ነፃ ምዃና ምስ ረኣኹ ኩሉ ነገር ጽዒረ በቃ ባዕል ክትፈልጥ ጥራሕ ስለ ትብለኒ ልዕሊ ዓቕመይ ኮይኑኒ እንደገና ካብቲ 8000 ተወሳኺ ከዓ ናይ ገዛ ኸራይ ብዙሕ ገንዘብ ከፊላትላ ናይ ገዛ ኸራይ ክስካዕ ሕጂ ትኸፍለላ ዘላ ንሳያ ንመሐከም ኢላ ከም ዝሰማዕኹም ኣሽሓት ከፊላትላ ንመቐበሊኣ ናይ ሞባይል ናይ ክዳውንታ ብሓፈሻስ ንሓንቲ ባሕረኛ ዘድልያን ዘበለ ኩሉ ነገር ሲ መዓት ቅርሺ ያውፅያትላ ጥራይ ንሳ ደልያ ዘላ እተን ጥቕልል ኣቢላ ዝሰደደትላ 8000 ሪያል እያ ደልያ ዘላ እምበር በቃ ንሱ ዋላስ ባዕሉ ይፈልጥ ኢለየ እምበር መዓት ቅርሺ የኸፊልላ ቀሊል ቅርሺ ሳይኮንኩ ነውፅየላ ንኹሉ ግን ባዕል ክትፈልጥ ገንዘብኩ ባዕል ይፈልጥ ኣትሒዝ ክትሰድን ኢላ ተፈራርሐኒ ንዘን ዓረባት ከዓ ኸይዲ ኢላስ ሞባይል ሒዛ ምእንቲ ኪዱ ውፅእ ክብላ ማለት እዩ ለጥያ ትብል ኢላ ሞባይል ሒዛ ሰርሕባት ኢለን ኣንብ ትብለን ኢላ ድሓር በቃ በልንዕ ውሰድያ ይብላኒ ኣብ ገሊአን ከዓ ከይዳ ትድቀስ ወይ ከይዳ ሞባይላት ትሕዝ ወይ ከዓ ኣብ ገሊአን ከዓ በቃ ክወፅእ ኢላ ማዕፆ ከፊታት ኣትሕዛን ሹርጣ ኣትሕዛን ጥራሕ እያ ትብለን ማለት እዩ ሹርጣ ጥራሕ እያ ትብለን ኣትሕዛን እያ ትብለን እዚኣ ስለ ዝኣበየታ በቃ ከምኡ እናበላ ገሊአን ባዕለን ይውፅኣ ኣብ ዝበዝሐ ከዓ ወይ ሓሚመት ውሎም ወይ ትበኪ ወይ ከይዳ ትድቅስ ከም ዘውፅእዋ እያ ትገብር ስለዚ ቀንዲ ሕጂ ምክሪ ደልያትሉ ዘላ ኣነ በቃ ኩሉ ነገረይ ተወዲኡ ብጭንቀት ሞይተ ኣብ ርእሲ ሓዘነይ ኣብ ርእሲ ጭንቀተይ በቃ ኣብ ህሊ ክእትያትኒ ንወለዳ እንተደወልኩሎም ከዓ ዝገበርክ ገበርያ እምበር ንሕናስ ፎቲና ይኮናን ሰዲድናያ ኢሎምኒ ስለዚ ኣነ ከዓ ንወለዳ ሓኒቐ ክሕዞም ደልየ ንወለዳ ተሓዝክዎም ሲ በደለኛ ድየ ቅርሸይ ንክቕበል እንተሓዝክዎም በደለኛ ድየ ዝብል እዩ ብጠቕላላ እዚ ኣብ ሪከርድ ዘሎ ኣብ ጽሑፍ ዘሎ ዛንታ ብጣዕሚ ኣነ ሕዚናትኒ ብፍላይ ዚ ሪከርዳ ምስ ሰማዕኹ ማለት እዩ ዋላ ዝጽሑፈን ቢበስ ሕማም ይህልዋ ናወልኩ ጸኒሕ ስዳሓር ዚ ሪከርዳ ምስ ሰማዕኹ ግን ብጣዕሚ ሕዚናትኒ እዛ በዓልቲ ዛንታ እዛ ተጠሊማ ዘላ ወሞ ኣብዚ ሕጂ ሰዓት ዝበዝሐ ስደተኛ ብፍላይ እዛ ስራሕ ኣለዋ ትበሃል ብፍላይ እዛ ትሰርሕ እያ ትበሃል ሃንደበት ዝኾነ ቤተሰብ ዓለይተ ዘመድ ይመጽእ ምሽዋር ክፈል ተባሂላ ኣይብለይ እንታይ ኢላ ማለት እዩ በቃ ኣብ ኢድ ሸፋቱ ከሎ ወድና ጓልና ሓፍትና ጨኪናትላ ስራሕ ከለዋ ቀዋሚ ስራሕ ከለዋ ኣብ ኢድ ሸፋቱ ናብ ኢድ ደላሉን ኮይኖም ኣብ የመን ኮይኖም ጨኪናትሎም ትበሃል እንተ ተቐበለትከ ዘይሰምዓኣ በቃ መልሓሰን ዝኾነ በቃ ዝምልሳላ መልሲ ብጣዕሚ ንኣ ዝሐርቕ ንትዕግስታ ዝፈታተን ተዓጊሰን ኣብ ዳዓረግ ሰርሓ ይኽእላ ጥራሕ ኣብ ቲክቶክ ይሰዓሰዓ ጥራሕ ይደዋወላ 24 ሰዓት ሞባይል ካብ እዝነን ይፍለያ ተዓጊሰን ዓረብ ከመይ ጌርካ ትተሓዝ ከመይ ጌርካ ትሕቲልካ ይስራሕሲ 24 ሰዓት መኺራተን ብፍላይ ተተቐቢላተን ብዙሓት ኣለኸን ካብ ተዕሊላንን ካብ ዝተዓዘብክወን ምእንቲ ገንዘባ ኢላ ገንዘባ ንኸምልሰላ ኢላ እያ እምበር ንዓይ ሓልያትለ ኣይኮነትን ከምኡ ኢለስ ከመይ ጌረ ክፃወረ ኢለን ተመሊሰን ቀስመን ዝሰብረአን መዓት ኣለዋ ብመገዛ ገንዘበን ጽልእ ዝገዛ ክስካዕ ዓዲ ዘሎ ቤተሰብ እናደወላ ክስካዕ ኣብዚ ዘሎ ቤተሰብ እናደወላ ምእንቲ ገንዘባ ኢላ ከቢድ ስራሕ ተፃወረ እናበለትኒ ገንዘበይ ሃብ እናበለትኒ ዋላ ገንዘበን ሃብ ከይበለአን እኮ ግን ሲ እናደወላ ሃቢላትን እናበላሲ ክትመኸረን ከላስ ምእንቲ ገንዘባ እያ ዝብላ ክዕገሳ ዘይኽእላ ተመኺረን ክሰምዓ ዘይኽእላ ብሓፈሻ ከምዚ ዓይነት ኣጋጣሚታት ዘጋጠመክን ኣምላኽ ይኽእልክን ከቢድ እዩ ኣነ ጽልእ ንጽልኡ ምስ ገንዘብካ ክትጽልእ ኣለካ እየ ዝብል ካብ ብገንዘብካ ጽልኢ ካብ ብገንዘብካ ጭኽጭኽን ጭንቀትን ትገዝእ ብገንዘብካ ተጸላእ ምስ ገንዘብካ ጠማዕ ተብሃል ምስ ገንዘብካ ጨኪናትላ ተብሃል ካብ ብገንዘብካ ንገንዘብ ክትብል ከምዚ ጌራ ኢልካ እንደገና መሊሱ ቀስምካ ዝሰብረካ ማለት እዩ ስለዚ ኣብ ስደት ዘላ ትረኽቦ ዘላ ኣብ ስደት ዘላ ትሕልፎ ዘላ እንታይ ሞ በቃ እንታይ ሞ ዘይተገብረ እንታይ ሞ ዘይበጽሓ ስለዚ ኣነ ናባኸ ክምለስ ከለኹ ክብርቲ ሓፍተይ ሓደ ብርግጽ ንወለዳ ምሓዝ በደለ ይብሎም ንሶም ስለ ዘይበደሉስ ብርግጽ ኣይግባእን ነይሩ ይብል ነገር ግን ኩሉ ዝበልክኒ መስዋዕቲ ከፊልክ ምስኻ ካብ ኣበየኪ ንሳውን ከምኡ ዓይነት መልስ ካብ መለስትልኪ ንቤተሰብ ድዩ ንባዕሎም ደው ኢልክ ድዩ ኣነ ክሕዘኩም እየ ንዓኹም ክሕዝየ ንጓልኩም ኣብዚኣ ምሳያ ዘላ ንዓኹም እውን ኣብኣ ክሕዘኩም እየ ቅርሸይ መልሱለይ ወይ ሰሪሓ ቅርሸይ ከም ትምልሰለይ ግበሩ ወይ ክሕዘኩም እየ ኢልካ ፈራርሕ እዮም እተን ተኣምንለን ቅርሺ ማለት እዩ ማለት ከም ዘይህሰይሉ ከም ዘይጉድእሉ ጌርክሲ እንተስ ኣብ መንጎኹም ቤተሰብ እቲኺ ኣብ ማእኸል ዝኸውን እንተስ ብዝተፈላለየ ጋጣሚ ጌርኪ ወለዳ እንተስ ክምልሱልኪ
انت سنعا كوريوم سرحمو عدا خفيلك يا نعند حريلهم وا بقى ختحزنا يايلهم كم زي تقد فيهم من حرد أفليتهم حدا خا بررا يلن ون يلك تزارويهم بررا يلن اسر بيت اتياون زقط ما يفلطن برقصون كم زمسلن بررا يلن سلازي تاي كم زقط ما ون يفلطن بقى ገንዘበይ ከይመለሰትልይ ጓልኩም ዝኾነ ነገር ኣብ ስደት እያ ዘላ ኣነ በቃ ትዕግስተይ ተፈታቲናትንያ ቅርሸ ይመልሱልይ ጓልኩም ክሰደልኩም ወይ ንዓኹም ክሕዘኩም ይልኪ ንዓኦም ፈራርሕ እዮም ካኡ እንድሕር ደኣ ሰሚዓቶም ዕዳኣ ከፊልክያ ንዒ እንድሕር ኢሎም ተስፋ ሂቦም ወንድሕር ኮርዮምላ እንድሕር ደኣ ንዓኦም ሰሚዓ ግን ሸሪሓኣ ናባኸ ሓዊልኪ ነተን ዓረባት ከዓዘ ዝሰርሐቶ ገንዘብ ናባይ ለኣኻለይ ናበልክልክ ከምዚ ሓደ ግዜ حافتا مستقلمتا ناب سرح اتيا ورحي كاب عرب تقبل زنابرت دموز ناب زغربت كما غيركي دموز كتقبلي زها بقى دموز تقبلكي ገንዘብك مستقبلكي تدليات التحاس تدليات سرح كاو اندحار كاف هيوت كوصيا مالتيو ስለዚህ بعل خون بدحريو اندحر دا خفيلاتكي انتس تسرح انتس تدليات سرح نسخه تحزيا خفيلكي نسخه تጨነቀላውን አይደልን ጥራይ ገንዘብ ከተቀበልላ ግን እንተስ በወለዳዲዩ አፈራሪሕ ኸዲዩ انتس بميلا ببيتسب ديو ገንዘብ ክትቀበሉሉ ግበሪ በደል ኣይኮነን ጥራሕ ንዓኦም ኣይተሰዮም ኣይተሃሰዩ ንሶም ጥራሕ የዝብለክ እምበር በደል ኣይኮነን የዝብለክ ኣነ ስለዚ ኣነ ዘያይለይ ከመኸራ ዝኽእል ንስኹም ከታይልኩም ተመኸርዋ ኣብ ኮሜንት ጽሓፉላ ይኹም ሎ ማዓልቲ ዝነበረትና ጻንሒት ዝያያ ትመስል ኣብ ቀጻሊ ቪድዮ ክስካዕ ነራኸብ ሰሰናይ ንዓኹም ባይ ባይ